ሰላም ዝኸበርኩም ተዓዘብቲ፣ ንሎሚ ምስ ላይበርያዊ ጆርጅ ዊያ ዘላለ ትሕዝቶ እዩ ክህልወና። ቅድሚኡ ግን ሓጺር ዜና። ካብ 18 ክሳብ 25 ለካቲት ኣብ ዙር ሩዋንዳ እትሳተፍ ሃገራዊት ጋንታ ብሽክለታ ኤርትራ፣ ረቡዕ 14 ለካቲት ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ኮሚቴ ኦሎምፒክን ፓራ ኦሎምፒክን ሃገራውያን ፌደሬሽናትን ኮሎኔል ሰሎሞን ስዩም፣ ኣባላት ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራን ኣብ ዝተረኸብሉ ወግዓዊ መፋነዊ ተገይሩላ። ኣብ እቲ ናይ ምፍናው ስነ ስርዓት ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኤርትራ ኣብ ሩዋንዳ ዓቢ ሽም ሒዛ ክሳብ ሕጂ ትጓዓዝ ከም ምህላዋ መጠን፣ ዋላ እኳ ካልኦት ሃገራትን ክለባትን ከምዚ ናትና ተዳልየን ክዕወታ ኢለን እንተመጻ፣ ኤርትራ ግን ክብሪ ዓቂባን ዓወት ሒዛ ክትምለስን ተስፍኡ ገሊጹ። ኣምባሳደር ወሲኹ፣ እቲ ናይ መወዳእታ ጫፍ ናይ ዓለም ውድድር ዙር ፈረንሳ ከም ምዃኑ መጠን፣ ኤርትራ ድማ ብሳላ ደቃ በጺሓቶን ኣብ ናይ ዓወት መድረኽን በጺሓ ስለ ዘላ፣ መስመር ከይቆረጹ ተካእቲ ክኾኑ ንተቐዳደምቲ መልእኽቲ ኣመሓላሊፉ። ኣምባሳደር ዘመደ ተኽለ ኣብ ውድድር ብሉጽ ውጽኢት ጥራይ ዘይኮነ ስነ ምግባር እውን ኣካል ናይቲ ውድድር ስለ ዝኾነ፣ ኤርትራ ድማ ቅድሚ ሕጂ ኣብ ስነ ምግባር ጽቡቕ ዝኾነ ሽም ስለ ዘለዋ ክዕቅብዎ ድሕሪ ምልባው፣ ንተቐዳደምቲ ምስ ኣሰልጣኒኦምን ኣባላት ፌደሬሽንን ተሰማሚዖም ውድድሮም ከካይዱ መልእኽቲ ኣመሓላሊፉ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰለሙን ብወገኑ፣ ዙር ሩዋንዳ 2.1 መዐቀኒ ከም ዘለዎ ዝፍለጥ ኮይኑ፣ በዚ መሰረት ማዕረ ኩለን ሃገራትን ፕሮፌሽናል ክለባትን ሓሙሽተ ተቐዳደምቲ ከነሰልፍ ኢና። ዝፍቀደልና መሪጽናዮም ዘለና ተቐዳደምቲ ድማ ዱልዱል ዝበሉን ምኩራትን ከም ምዃኖም ብውልቅን ብሃገርን ክብርና ዓቂብና ዓወት ሒዝና ክንመጽእ ዝከኣለና ክንገብር ኢና ብምባል ተስፉ ገሊጹ። ሃገራዊት ጋንታ ኤርትራ ብተቐዳደምቲ መርሃዊ ቅዱስ፣ መትከል ኢዮብ፣ ኣኽሊሉ ኣረፋይነ፣ ናሆም ዘርኣይ፣ ያፌት ሙሉጌታን ተወኪላ ብኣሰልጣኒ ሳምሶም ሰለሙን ተመሪሓ ውድድራ ከተሰላስል እያ። ብተወሳኺ ምስ ሃገራዊት ጋንታ ፈረጅ መሓመድ ኑር መካኒክ፣ ሳልማን ሓምድ ማሱር፣ ሰለሙን ጊላዝግን ጠርናፍን ጋዜጠኛ ስፖርትን ሓቢሮም ተጓዒዞም ኣለዉ። ዙር ሩዋንዳ ሓደ ካብ ዝዓበዩ ውድድራት ኣፍሪቃ ኮይኑ 2.1 መዐቀኒ ዘለዎ እዩ። ኣብዚ ናይ ሎሚ ዓመት ውድድር ሸውዓተ ሃገራውያን ጋንታታትን ሸሞንተ ኮንቲነንታልን ኣርባዕተ ፕሮፌሽናል ክለባትን ሓንቲ ሕውስዋስ ጋንታ UCI ዝርከበን ብጠቕላላ 20 ክለባት ክሳተፋ ተመዝጊበን ኣለዋ። ዙር ሩዋንዳ ሎሚ ዓመት ንመበል 16 ግዜኡ ዝካየድ ዘሎ ኮይኑ፣ ሸሞንተ መድረኻት ዝሓቖፈ 740 ኪሎ ሜተር ክሽፍን እዩ። ሃገራዊት ጋንታ ኤርትራ ረቡዕ 14 ጥሪ ኣብ ሰዓታት ድሕሪ ቀትሪ እያ ናብ ሩዋንዳ ኣምሪሓ። ድሒሮም ዝወጹ ዜናታት ከም ዝሕብርዎ፣ ሃገራዊት ጋንታ ኤርትራ ኣብ ርእሰ ከተማ ሩዋንዳ ኪጋሊ ከም ዝኣተወትን ድሮ እውን ተቐዳደምታ በብዝመጹሉ ተኣኻኺቦም ልምምዳቶም ኣብ ምክያድ ከም ዝርከቡ ካብቲ ቦታ ዝተላእከ ዜና የረድእ። ቅድሚ ሓደ መዓልቲ ኣቢሉ እውን መትከል ኢዮብ ካብቲ ምስ ጋንቱ ዝነበሮ ውድድራት ናብ ኪጋሊ ኣትዩ ይርከብ። መርሃዊ ቅዱስ እውን ካብቲ ኣብ ዙር ዖማን ዝቐነየ ውድድራት ኣብዘን ክልተ መዓልትታት ኪጋሊ ክኣቱ ትጽቢት ይግበረሉ። ብዘይካዞም ንሃገራዊት ጋንታ ኤርትራ ወኪሎም ዝጻወቱ ተቐዳደምቲ፣ ምስ ክለባት ባይክ ኤድ ተሓቒፎም ኣብዚ ውድድር ዝሳተፉ ኤርትራውያን ተቐዳደምቲ ዳዊት የማንን ዮኤል ሃብተኣብን እውን ምስ ሃገራዊት ጋንታ ናብ ኪጋሊ ብሰላም ኣትዮም ኣለዉ። ዙር ሩዋንዳ ሰንበት 18 ለካቲት ኣብ ውሽጢ ኪጋሊ ብዝካየድ ናይ ጋንታ ናይ ግዜ ውድድር መጋረጅኡ ክኸፍት እዩ። ጽቡቕ ዕድል ንሃገራዊት ጋንታ ኤርትራ። ሃገራዊት ጋንታ ምሕምባስ ኤርትራ ኣብ ዶሓ ቀጠር ዝካየድ ዘሎ ቻምፒዮን ምሕምባስ ዓለም ትሳተፍ ኣላ። ሃገራዊት ጋንታ ምሕምባስ ኤርትራ ብኣትለታት ክሪስቲና ራችን ኣሮን ገብረን ተወኪላ ብፕረዚደንት ፌደሬሽን ሰሎሙን ነጋሽን ዋና ጸሓፊ ዓብደልዋስዕ ኢብራሂምን እናተመርሐት እያ ኣብዚ ውድድር ትሳተፍ ዘላ። ክሪስቲና ራቺ ሓሙስ 15 ለካቲት ኣብ ናይ 100 ሜትሮ ነጻ ምሕምባስ ብዘደንቕ ፍጥነት ሓሙሻይ ደረጃ ሒዛ ውድድራ ዛዚማ ኣላ። ቀዳም 17 ለካቲት ኣብ ናይ 50 ሜትሮ ነጻ ምሕምባስ እውን ውድድራ ክትቅጽል እያ። ኣትለት ኣሮን ገብረ ዓርቢ 16 ለካቲት ኣብ ናይ 50 ሜትሮን ኣብ ናይ 100 ሜትሮ ነጻ ምሕምባስ ድማ ክወዳደር ምዃኑ ተፈሊጡ ኣሎ። ኣብ ቤልጅማዊት ክለብ ኢንተር ማርሸ ዋንቲ ንቢንያም ግርማይ ወዲ ጋንቱ ዝኾነ ኢስቶንያዊ ሬይን ተራመ ናብ ኤርትራ መጺኡ ምስ ቢንያም ግርማይን ምንኣስ ሓዉ መዋእል ግርማይን ዝርከብዎም ብርክት ዝበሉ ናይ ውሽጢ ዓዲ ተቐዳደምቲ ልምምዳቱ ኣብ ምክያድ ይርከብ ኣሎ። ተራመ ንብሽክለታ ኤርትራ ኣመልኪቱ ኣብ ዝሃቦ መግለጺ፣ ኤርትራ መሶብ ቅድድም ብሽክለታ ኣፍሪቃ ምዃና ገሊጹ። ኤርትራ ዕቑር ሃብቲ ብሽክለታ ዘለዋ ደሴት ሰላም እያ ክብል ድማ ሬይን ተራመ ወሲኹ ገሊጹ። ብዘይካዚ ተራመ ኣብ ኤርትራ ዘሎ ናህሪ ተሽከርከርቲ ኣዝዩ ዝተደረተ ብምዃኑ፣ ንተቐዳደምቲ ብስሩዕ ብዘይጸገም ልምምዳቶም ከካይዱ ዝሕግዝ ምዃኑ፣ ኤርትራውያን ተቐዳደምቲ ዕድለኛታት ምዃኖም ገሊጹ። ሬይን ተራመ ብዕድመ ቢንያም ግርማይ ናብ ኤርትራ ብ9 ለካቲት ዝኣተወ ኮይኑ፣ ንክልተ ሳምንታት ድማ ኣብታ ገነት ብሽክለታ ዝኾነት ኤርትራ ልምምዳቱ እናካየደ ክጸንሕ ምዃኑ ገሊጹ ኣሎ። ቤልጂማዊ ፎቶግራፍ ሌቪን ኮርቶስ ንብሽክለታ ሃገርናን በጺሕዎ ዘሎ ደረጃን ንፕሮፌሽናል ተቐዳዳማይ ቢንያም ግርማይ ዝምልከት ካብ ማውንቴን ክሳብ ናይ ደገ ውድድራት ዝገልጽ ዶኩመንታሪ ኣብ ቀረባ ግዜ ናብ ህዝቢ ኣብ ናይ ቤልጅየም ሲኔማታት ክዝርግሕ ምዃኑ ገሊጹ ኣሎ። ጆርጅ ዊያ ውሩይ ላይበርያዊ ተጣባቒ መሰላት ደቂ ሰብ፣ ፖለቲከኛ፣ ብቐንዱ ድማ ኣብ እዋኑ ዓለም ዘዛረበ ፕሮፌሽናል ተጻዋታይ ኩዕሶ እግሪ ዝነበረ እዩ። ዊያ ክላራ ታውን ተባሂሉ ኣብ ዝፍለጥ ሻውላት ርእሰ ከተማ ላይበርያ ሞንሮቪያ እዩ ተወሊዱ ዓብዩ። ግዜ ንእስነቱ ድማ ኣብቲ ኣዝዮም ስኡናት ላይበርያውያን ዝነብርሉ ግዝኣት ኩሩ ኣሕሊፍዎ። ጆርጅ ዊያ ካብ ወላዲኡ ዊልያም ቲ ዊያን ወላዲቱ ኣና ኩዋይን ዊያንን እኳ እንተተወልደ፣ ዓባይኡ ኤማ ኮሎንጀላልያ ረርያ የዕብያቶ። ጆርጅ ዊያ ናይ ማእከላይን ካልኣይን ደረጃ ትምህርቱ ምስ ዛዘመ፣ ፈለማ ኣብ ኮርፖሬሽን ቴሌኮሙኒኬሽን ላይበርያ እዩ ስራሕ ጀሚሩ። ይኹን እምበር፣ ኣብዚ ትሑት እቶት ዝነበሮ ስራሕ ብዙሕ ኣይቀጸለን። ኣብ ኩዕሶ እግሪ ንዝነበሮ ፍሉይ ክእለትን ዝንባለን ክእዝዝ ስለ ዝመረጸ፣ ካብ ተራ ናይ ደገ ገዛውቲ ጸወታ ወጽእ ኢሉ፣ ኣብ 1981 ያንግ ሰርቫይቨርስ ምስ ዝተባህለት ንእሽቶይ ጋንታ ጸወታ ኩዕሶ እግሪ ጀሚሩ። ምስዛ ጋንታ ን3 ዓመታት ድሕሪ ምጽዋቱ ድማ፣ ካብ 1984 ክሳብ 1985 ቦንግ ሬንጅ ምስ ዝተባህለት ክለብ ተጻዊቱ። ብድሕሪ እዚ ናብ ዓበይቲ ውድድር ብምስጋር፣ ኣብ 1985 ማይቲ ባሮል ምስ ዝተባህለት ክለብ ንሓደ ዓመት ተጻዊቱ። ብድሕሪ እዚ ነቲ ኣካላውን ቴክኒካውን ብቕዓቱ ሸቶ ናይ ምምዝጋብ ውሕልነት ተደሚርዎ፣ መንእሰይ ጆርጅ ዊያ ተጠማቲ ኣጥቃዓይ ክኸውን ጀመረ። ኣብ ሃገሩ ዝነበረ ክብርን ዓወታትን ድሕሪ ምጉንጻፍ ድማ፣ ኣብ 1988 ምስ ፈረንሳዊት ክለብ ሞናኮ ተሰሊፉ ክጻወት ተሰማምዐ። ሽዑ እዋን ዓላሚ ሞናኮ ዝነበረ ናይ ቀደም ኣሰልጣኒ ኣርሰናል ኣርሰን ቨንገር ዝኸፈተሉ መስኮት ከም መማዕደዊ ንዝበረኸ ኤውሮጳዊ መድረኻት ተጠቒሙ ድማ ዓለም ዘፍረየቶም ድንቂ ኣጥቃዓይ ክኸውን በቕዐ። ኣብ ትሕቲ ኣርሰን ቨንገር ምስ ሞናኮ ተሰሊፉ ብዘርኣዮ ብሉጽ ብቕዓት ድማ ጆርጅ ዊያ ኣብ 1989 ብሉጽ ኣፍሪቃዊ ተጻዋታይ ተባሂሉ ተሸሊሙ። ብድሕሪ እዚ ካብ ሞናኮ ወጺኡ ምስ ፓሪስ ሴን ጀርመን ተጸንበረ እሞ፣ እታ ክለብ ኣብ 1993 1995 ዋንጫ ፈረንሳ፣ ኣብ 1994 ሊግ ፈረንሳ፣ ኣብ 1995 ኮፓ ደላ ሊግ ንኽትዕወት ዓቢ ኣስተዋጽኦ ገይሩ። ኣብ 1994 95 ኣብ ዋንጫ ጎብለል ክለባት ኤውሮጳ ማለት ቻምፒዮንስ ሊግ ኤውሮጳ ብምስታፍ ብሸውዓተ ሸቶ ብሉጽ ኣመዝጋቢ ሸቶ ተባሂሉ። ድሙቕ ዓወታቱን ብሉጽ ክእለቱን ካብ ግዜ ናብ ግዜ ዝስውድ ዝነበረ ዊያ፣ ኣብ 1994 እውን ንኻልኣይ ተኸታታሊ ግዜ ብሉጽ ኣፍሪቃዊ ተጻዋታይ ኮይኑ ተዓዊቱ። ኣብ 1995 ጆርጅ ዊያ ምስ ኢጣልያዊት ክለብ ኤሲ ሚላን ክጻወት ተሰማሚዑ። ብፋቢዮ ካፔሎ እናተዓለመ ድማ ምስ ናይ ሽዑ ከዋኽብቲ ሮቤርቶ ባጆን ደጃን ሳቪችቪችን ስሉሳዊ ናይ ምጥቃዕ ግንባር መስሪቶም ሚላን ተዓዋቲት ሊግ ኢጣልያ 1996 ክትከውን ኣብቅዕዋ። ጆርጅ ዊያ ኣብቲ ወቕቲ ብሉጽ ኣመዝጋቢ ሸቶ ተባሂሉ እውን ተሸሊሙ እዩ። 1995 ንጆርጅ ዊያ ዝበለጸት ዓመት እያ ነይራ ክበሃል ይከኣል። ምስ ፓሪስ ሴን ጀርመንን ኤሲ ሚላንን ኮይኑ ብዘርኣዮ ፍሉይ ብቕዓት ተዓዋቲ ባሎን ዲኦር፣ ተዓዋቲ ኦንዝ ዲኦር፣ ልዕሊ ኩሉ ድማ ብሉጽ ተጻዋታይ ዓለም ተባሂሉ ብፊፋ ተሸሊሙ። ጆርጅ ዊያ እቲ ፈላምን እንኮን ተዓዋቲ ብሉጽ ተጻዋታይ ኩዕሶ እግሪ ዓለም ኮይኑ ዝተሸለመ ኣፍሪቃዊ እዩ። ክሳብ ለይቲ ሎሚ እውን ነዘን ሽልማታት እዚኤን ዝበቕዐ ኣፍሪቃዊ ኣይተረኽበን። ጆርጅ ዊያ ብፊፋ ንዝተዋህቦ ናይ ብሉጽ ተጻዋታይ ዓለም ክብሪ ንናይ ቅድም ኣሰልጣኒኡ ኣርሰን ቨንገር እዩ ወፊይዎ። ኣርሰን ቨንገር ብደረጃ ዓለም ዝጥመት ተጻዋታይ ክገብረኒ ዝኸኣለ ኣሰልጣኒ ስለ ዝኾነ፣ እዚ ሽልማት ንዕኡ የወፍዮ ኣለኹ ክብል ድማ ተዛሪቡ። ዓመተ 1995 እዚ ዓወታት እዚ ጥራይ ኣይኮነን ተጎናጺፉ። ንሳልሳይ ተኸታታሊ ግዜ ብሉጽ ተጻዋታይ ኣፍሪቃ ተባሂሉ ክሽለም እንከሎ፣ ኦን መጋዚን ዝተባህለት ኣብ ፈረንሳ ትሕተም ህብብቲ መጽሔት እትዕድሎ ኦንዝ ዲ ኦን ዝተባህለ ክቡር ሽልማት እውን በቒዑ እዩ። ኣብ 1996 እውን ዓወታቱ ደው ኣይበለን። ንብሉጽ ተጻዋታይ ዓለም ተሓጽዩስ ኣብ መወዳእታ ካልኣይ ደረጃ ሒዙ። ኣብቲ እዋን ኣብ መላእ ዓለም ዝርከቡ ጋዜጠኛታት ስፖርት ብዝሃብዎ ድምጺ መሰረት እውን ናይዚ ዘመን ዝበለጸ ኣፍሪቃዊ ተጻዋታይ ዝብል ረዚን ክብሪ ተጎናጺፉ። ኣብ ተመሳሳሊ ግዜ ንጉስ ተጻዋታይ ኩዕሶ እግሪ ዓለም ተባሂሉ ዝፍለጥ ብራዚላዊ ፔለ ናይዚ ዘመን ብሉጽ ተጻዋታይ ደቡብ ኣሜሪካ ክበሃል እንከሎ፣ ዮሃን ክሩፍ ድማ ንናይ ኤውሮጳ ክብሪ ተዓዊትሉ። ኣብ 11 ጥሪ 2000 ዓመተ ምህረት ጆርጅ ዊያ ምስ ቸልሲ ፈሪሙ። ምስ ቶተንሃም ኣብ ዘካየዳ ፈላሚት ጸወትኡ መዕወቲ ሸቶ ብምምዝጋቡ ድማ፣ ከምተን ዝሓለፋ ክለባት ንቸልሲ እውን በዓል ውዕለታ ከም ዝኸውን ኣርኣየ። ሸቶ ናይ ምምዝጋብ ተሃኑ ዳርጋ ኣብ ነፍሲ ወከፍ ዝወዳደረላ ጸወታ እናውጸአ ንቸልሲ ንብዙሕ ዓወታት እዩ ኣብቂዕዋ። ብድሕሪ እዚ ናብ ማንቸስተር ሲቲ ብምጉዓዝ ንሲቲ እውን እኹል ሸቶ ከግዝማ ጀሚሩ። ይኹን እምበር ምስ ናይ ሽዑ ኣሰልጣኒ ሲቲ ጆይ ሮይለ ክሰማማዕ ስለ ዘይከኣለ ገዲፍዋ ንፈረንሱ ተመልሰ። ኣብ ፈረንሳ ምስ ማርሴ ጸኒሑ ድማ ኣብ ኢማራት ዓረብ ድማ ኣልጀዚራ ኣልጀዚራ ምስ ዝተባህለት ክለብ ድሕሪ ምጽዋት ኣብ 2003 ጫምኡ ሰቒሉ ካብ ኩዕሶ እግሪ ሓንሳብን ንሓዋሩን ተሰናቢቱ። ጆርጅ ዊያ በንጻርቲ ምስ ዝተፈላለያ ክለባት ኤውሮጳ ተሰሊፉ ዝተጎናጸፎ ዓወታት ኣብ ሃገራዊት ጋንትኡ ግን ዝኾነ ይኹን ዝጭበጥ ዓወት ክረክብ ኣይከኣለን። ካብቲ ዕጹብ ድንቂ ብቕዓቱ ሓሊፉ ብምስልጣንን ብገንዘብ ብምዋልን ከይተረፈ ክሕግዝ እኳ ብዙሕ እንተጸዓረ ክኾነሉ ግን ኣይከኣለን። ሃገራዊት ጋንታ ላይበርያ ኣብ ዋንጫ ዓለም ተሳቲፋ ኣይትፈልጥን ጥራይ ዘይኮነ፣ ኣብ 1996ን 2002ን ኣብ ዝተኻየደ ዋንጫ ሃገራት ኣፍሪቃ እውን ሃገሩ ካብ ናይ ምድብ ግጥማት ክትሓልፍ ኣይከኣለትን። ጆርጅ ዊያ ምስ ናይ ዓለምና ብሉጻት ተጻወትቲ ጆርጅ ቤስትን ኣልፍሬዶ ዲ ስቲፋኖን ብብሉጽ ክእለት ጥራይ ኣይኮነን ዝመሳሰል። ሰለስቲኦም እዞም ዓለም ዘዛረቡ ክኢላታት ኣብ ዋንጫ ዓለም ክጻወቱ ዘይተዓደሉ ከዋኽብቲ ምዃኖም እዩ። ጆርጅ ዊያ ካብ ኩዕሶ እግሪ ዓለም ቅድሚ ምስንባቱ ኣትሒዙ ነታ ብውግእ ዝተሓመሰት ሃገሩ ላይበርያ ኣብ ምሕጋዝ ብምሉእ ዓቕሙ ሰሪሑ እዩ። ብፍላይ ብሰንኪ ውግእ ዝተመዛበሉን ዝዘኽተሙን ህጻናት ንምሕጋዝ ብዘካየዶ ዘይሕለል ጻዕሪ ብዙሕ ክብርን ሽልማትን ክረክብ ክኢሉ። ብዘይካዚ ነቲ ከም ጻዕዳ ኢዱ ዝመልኮ ዝነበረ ኩዕሶ እግሪ ኣብ ምሕጋዝ ህጻናት ክጥቀመሉ ብምሕሳብ ኣብ 1998 ህቡብ ድምጻዊ ፍሪስቢ ኦሞ ኢሲቦርን ሸሞንተ ብሉጻት ኣፍሪቃውያን ተጻወትቲ ኩዕሶ ዝተሳተፉላ ላይቭሊ ኣፕ ኣፍሪቃ ዘርእስታ ሲዲ ብምሕታም ኣታዊኣ ሙሉእ ብሙሉእ ንድሕነት ህጻናት ኣወፊእዎ። ብዘይካዚ እውን ውያ ናይታ ኣብ 1994 ዝመስረታ ናይ ጁኒየር ፕሮፌሽናል ተጻወቲ ክለብ ፕሬዚደንት ብምዃን ነጢፉ። ኣብቲ እዋን ቀዳምነት ክወሃቦ ዝግባእ ዘይኮነ ናይ ቆልዑ ትምህርቲ ስለ ዝነበረ ግን እታ ክለብ ዝያዳ ሓይሊ ኣብ ትምህርቲ ክትገብር ተገዲዳ እያ። ይኹን እምበር ዳርጋ መብዛሕትኦም ኣብታ ክለብ ዝሰልጠኑ መንእሰያት ንሃገራዊት ጋንታ ላይበርያ ወኪሎም ኣብ ዝተፈላለዩ መድረኻት ኩዕሶ ተጻዊቶም እዮም። ድሕሪ ምዝዛም ካልኣይ ውግእ ሕድሕድ ላይበርያ ጆርጅ ዊያ ቀንዲ ዕላምኡ ንፕሬዚደንትነት ላይበርያ ምውድዳር እዩ ነይሩ። CDC ዝተባህለት ፖለቲካዊ ሰልፊ ብምስራት ድማ ኣብቲ ኣብ 2005 ዝተኻየደ ፕሬዚደንታዊ ምርጫ ንምውድዳር ኣንቂዱ ተበገሰ። ይኹን እምበር መቐናቕንቱ ምስታ መወዳድርቱ ዝነበረ ኢለን ጆንሰን ሰርሊፍ ብምንጽጻር ጆርጅ ዊያ እኹል ትምህርትን ተመኩሮን ስለ ዘይብሉ ንፕሬዚደንትነት ክወዳደር ዓቕሚ ከም ዘይብሉ እዮም ዝገልጹ ነይሮም። ኢለን ጆንሰን ብኣንጻሩ ትምህርታ ኣብ ሃርቫርድ ዩኒቨርሲቲ ዝዛዘመትን ኣብ ላይበርያ ከም ሚኒስተር ፋይናንስ ኣብ ውድብ ሕቡራት ሃገራትን ዓለማዊ ባንክን ድማ ኣብ ዝተፈላለዩ ጽፍሕታት ዝነጠፈት ምኩርቲ ፖለቲከኛ ምዃና ብምስባኽ ኣንጻር ጆርጅ ዊያ ዝቐንዐ ዘይተኣደነ ጎስጓሳት ተተሓሒዞሞ ነበሩ። ካብዚ ሓሊፎም እውን ጆርጅ ዊያ ምስ PSG ኣብ ዝጻወተሉ ዝነበረ ግዜ ፈረንሳዊ ዜግነት ሒዙ ስለ ዝነበረ ኣብ ላይበርያ ንፕሬዚደንትነት ክወዳደር ሕጋዊ ድሕረ ባይታ ከም ዘይብሉ ይኸስዎ ነይሮም። ይኹን እምበር ኮሚሽን ምርጫ ላይበርያ ድሕሪ ዝገበሮ ምጽራይ ጆርጅ ዊያ ኣብቲ ውድድር ክሳተፍ ሕጋዊ ምዃኑ ስለ ዝወሰነ ውድድሩ ቀጸለ። ኣብ ቀዳማይ እብረ ናይቲ ውድድር ጆርጅ ዊያ ዓብላሊ ድምጺ ረኺቡ ናብ ካልኣይ ናይ መዛዘሚ ውድድር እኳ እንተሰገረ ኣብቲ ናይ መዛዘሚ ምርጫ ግን ብተቐናቓኒቱ ኣለን ጆንሰን 40 ብ59 ብዝኾነ ድምጺ ተሳዒሩ። ኣብቲ ውድድር መቐናቕንቱ ንኽትስዕሮ ዝመዝመዘቶ ጉዳይ እንተነይሩ ውያ ትምህርቲ ኣይጸገበን ዝብል እዩ ነይሩ። ነዚ ንምምጓት ጆርጅ ውያ ብምሕደራ ስፖርት ዲግሪ ኣለኒ ክብል እኳ እንተፈተነ እቲ ካብ ፓርክውድ ዩኒቨርሲቲ ዝርከብ ሰርቲፊኬት ግን ናይ ክብሪ ማዕርግ ደኣ እምበር ብግቡእ ተማሂርካን ኣጽኒዕኻን ዝተረኽበ ማዕርግ ኣይኮነን ብምባል ፍሹል ገይርዎ። እዛ ናይ ትምህርቲ ሃጓፍ ንቐጻሊ ሰላም ከም ዘይትህቦ ዝተረድአ ጆርጅ ውያ ዲግሪ ከምጽእ ኣብ ዴቨሪ ዩኒቨርሲቲ ሚያሚ ምሕደራ ንግዲ ከጽንዕ ጀሚሩ። ካብ ኣሜሪካ ምስ ተመልሰ ጆርጅ ውያ ዳግማይ ኣብ ፕሬዚደንታዊ ምርጫ ንምውድዳር ዝለዓለ መናብር ባይቶ ንምሓዝ ኣብ 2011 ኣብ ዝተገብረ ምርጫ ብዓብላሊ ድምጺ ተዓዊቱ ኣባል ባይቶ ክኸውን ክኢሉ እዩ። እምበኣርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።